ሰላም ክቡራን ክቡራትን ተኸታተልቲ ቪቪድ ሾው፣ ከመይ ቀኒኹም? ሰላም ክትህልዉ እናተመነኹ፣ ሰመረ ምሳኹም ዘለኹ። ናይ ሎሚ ሒዘልኩም መፂአ ዘለኹ ቪድዮ ከዓ ካልኣይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ እዩ ክኸውን። ናብኡ ከብለኩም እየ፣ ክሳብ መወዳእታ ምሳይ ፅንሑ። ሰላም፣ ከመይ ፀኒሕኩም? እምበኣርከስ ሕጂ ናብ ላፕቶፕ ኣምፂአኩም ኣለኹ። ከምቲ ዝረኣናዮ ቀዳማይ መዓልቲ ቪድዮ ኤዲቲንግ ዊዝ ፕሪመር ፕሮ ዝብል ኣብ ዝሓለፈ ርኢኹሞ ነይርኩም። ሕጂ ኸዓ ካልኣይ መዓልቲ ቪድዮ ኤዲቲንግ ዊዝ ፕሪመር ፕሮ ዝብል ክንቅፅል ኢና። ሕጂ በየን ንቕፅል? በቲ ኣብ ቀዳማይ መዓልቲ ጀመርናዮ ፕሮጀክት ብኡ ክንቅፅል ኢና። ከምቲ ዝረኣኹሞ ወይ ከዓ ዘይረኣኹሞ እንድሕር ሃሊኹም ከዓ ኣብ ታሕቲ ኣለኩም ቪድዮ፣ ንዑ ቸክ ክትገብርዎ ትኽእሉ ኢኹም። ሓደ ፕሮጀክት ጀሚርና ነይርና፣ ሕጂ ቀፂልና ንዑ ክንቅፅል ኢና ማለት እዩ። ሕጂ መጀመርያ እንታይ ዝገብር? ኣብቲ ፕሮጀክት ድኸይድ፣ ኣብ ሓደ ፎልደር ኣቐሚጥና ነይርና ከም ትሪእዎ። እዚ እቲ ናይ ዝሓለፈ ወይ ከዓ እቲ ኣይተም ናትና እዚ፣ እቲ ፕሮጀክት ከዓ እዚ ማለት እዩ። ስለዚ ቀፂላ ክሰርሕ ምእንታን ነዚ ፕሮጀክት እዚ ክኸፍቶ እየ። ክኸፍቶ ተኾይነ ከዓ ዳይሬክትሊ ኣብዚኣ ዳብል ክሊክ ይፀቅጥ፣ ኮንቲኒው ይብላ። ከምዚ ኢሉ ክኽፈተለይ ክጅምር እዩ። ሓንሳብ ንፅበዮ። ኣብዚ ትሪእዎ ኣለኹም ሎዲንግ ይገብር ኣሎ። ስለዚ ቁሩብ ክንፅበዮ ኣለና። ኦኬ፣ ከም ትሪእዎ እቲ ፕሮጀክት ተኸፊትልና ኣሎ። ልክዕ ከምቲ ኣብ ዝሓለፈ ግዜ ገዲፍናዮ ዝኸድና፣ ልክዕ ከምኡ ኮይኑ ይፀንሓና። ድሕሪኡ ንሕና ስራሕና ንቕፅል ማለት እዩ። ኦኬ፣ ኣብ ዝሓለፈ እንታይ ኢና ጌርና? ኣብዚ ነናቱ ቢን ከፊትናሉ ነይርና፣ ቪድዮ በይኑ፣ ፎቶ በይኑ፣ ኣብዚ ኸዓ ከም ትሪእዎ ሙዚቃ በይኑ ማለት እዩ። ስለዚ ካብዚ ቪድዮ ካብዚ እናውፃና፣ ፎቶ ካብዚ እናውፃና፣ ሙዚቃ ኸዓ ካብዚ እናውፃና ኢና ንሰርሕ ማለት እዩ። ካብዚ ቀፂልና እንታይ ኢና ክንገብር? ምስቲ ቪድዮ ናትና ዝኸይድ ስኩዌንስ ክንሰርሕ ኢና። ስለዚ ስኩዌንስ ክንሰርሕ እንድሕር ኮይና ብክልተ መገዲ ስኩዌንስ ክንሰርሕ ንኽእል። ቀዳማይ መገዲ፣ ንኣብነት ሓንቲ ካብዘን ቪድዮታተይ ስሒበ ኣብዚ የእትዋ። ብድሕሪኡ ኣብዚ ሓንቲ ስኩዌንስ ሰሪሓትለይ ኣላ ትሪእዋ ኣለኹም። ኣብዚ 5AA ትብል ስኩዌንስ ትሪእዋ ኣለኹም። ኣብዚ ሰሪሓትለይ ኣላ። እዚ ስኩዌንስ እዚ ክሰርሓለይ ከላ ልክዕ ከምቲ ቪድዮ ዘሎ ኣብዚ ልክዕ ከምኡ ንዑ ዝመሳሰል ሓደ ስኩዌንስ እያ ትሰርሓለይ። ኣነ ግን ካልእ ስኩዌንስ በዚ ኣጋጣሚ ግን እቲ ንሕና ክንሰርሖ ደሊና ዘለና ካልእ ዓይነት ክኸውን ስለ ዝኽእል ወይ ከዓ ክንደሊ ስለ ንኽእል ኣብዚ እቲ ናትና ስኩዌንስ ባዕልና ተሰራሕናዮ ዝያዳ ዝበለፀ ይኸውን ማለት እዩ። ካልኣይ ነገር ኣብዚ ዘሎ ቪድዮታት ክፈላለ ስለ ዝኽእል ንኹሉ ዝጠምር ሓደ ንዓና ዝመረፅናዮ ስኩዌንስ ክንሰርሕ ኣለና ማለት እዩ። ኣብዚ ርእይዎ ከም ዝበልኩም እቲ ፍሬም ፐር ሰከንድ ናይዚ ቪድዮታት እዚ በበይኑ ኣሎ ርእይዎ። ኣብዚ 24 ፍሬም ፐር ሰከንድ ኣሎ። ኣብዚ 25 ኣሎ። ኣብዚ ኸዓ 29.97 ፍሬም ፐር ሰከንድ ኣሎ። እዚ ምናልባት ከይተሓወሰኩም ዳሕራይ ቀስ ኢልና ክንሪኦ ኢና። እንታይ ግን ከረዳእኩም ደልየ እቲ ናቱ ፍሬም ፐር ሰከንድ ወይ ከዓ እቲ ሪዞሉሽን ካልእን ካልእን ክፈላለ ስለ ዝኽእል እቲ ቪድዮታት እቲ ስኩዌንስ ዝበሃል ባዕልና ክንሰርሖ ኣለና ማለት እዩ። ስለዚ ኸዓ ንኹሉ ግዜ ተገድሰና ስኩዌንስ ኣብዚኣ ብሓንሳብ ክንሰርሕ ኢና። ቀፂልና ሽዑ ኣብ ዝኾነ ቪድዮታት ናይ ምርኣይ ይኹን ናይ ዩቲዩብ በዛ ስኩዌንስ ጌርና ክንሰርሕ ንኽእል ኢና ማለት እዩ። ሕጂ እታ ስኩዌንስ ከመይ ጌርና ከም ንሰርሓ ናብኣ ከብለኩም እየ። ኣብዚኣ ሓንቲ ግዜ ፀቅጥ ስኩዌንስ ይብላ ሒዛትኒ ትኸይድ ወይ ከዓ በዚ ፋይል ኢለ ኒው ይብላ ስኩዌንስ ይብላ ማለት እዩ። ስለዚ በዚ ክልቲኡ ክኣቱ ክእል እየ። ብድሕሪኡ ናብዚ ደምፃለይ ማለት እዩ። ኣብ ትሪእዎ ዘለኹም ዝተፈላለየ ስኩዌንስ ፕሪሰት ኣሎ። ስለዚ እዚ ፕሪሰት እዚ እንታይ ማለት እዩ? ዝተፈላለየ ዓይነት ፕሪሰታት እዩ ሶፍትዌር ዘዳለወልና ማለት እዩ። ንኣብነት እዛ ትሪእዋ ዘለኹም ዲጂታል SLR ትብል፣ እዚ በዘን DSLR ዝበሃል ካሜራ ዝተቐድሐ ወይ ከዓ ዝተሰኣለ እንድሕር ኮይኑ ዝያዳ በዚ ክንሰርሖ ንኽእል ኢና። ኣብዚ ሕጂ ጥቡቕ ምስ ኣበልና እቲ ናቱ ዲስክሪፕሽን ኣብዚ ይመፀና የለን ከም ትሪእዎ። ስለዚ ነዚ ከፊትና ኣብዚ ውሽጢ ክንሪኦ ኣለና። ዘ ሴም እውን ኣብዚ ከምዚ ጌርና ክንመርፅ ንኽእል። ብዙሕ ፕሪሰት ኣሎ። DV NTSC ዝብል ከዓ እዚ ከዓ መብዛሕትኡ እዘን ኢራቃውያን ዝጥቀማሉ እዩ። ከምኡ እውን ኣብ ኤርትራ እውን ንጥቀመሉ ኢና። እዚ DV PAL ዝብል ዘሎ ከዓ እዚ ከዓ በዓል ኣሜሪካ፣ ጃፓን ገለ ዝጥቀማሉ እዩ። ናቱ ስታንዳርድ ኣለዎ እዚ። ሕጂ ግን ንዓና ተድልየና ከምዚ ዓንተወይ ዝበልኩኹም ንኩሉ ግዜ ንጥቀመላ ፕሪሰት ኣብዚኣ ክንሰርሓ ኢና። ሴፍ ትብልዋ ኣብ ቀፃሊ ንመርዓ ድዩ ወይ ንዩትዩብ ንዝኾነ ኣጋጣሚታት ክትሰርሑ ከለኹም በዚኣ ትጥቀሙ ማለት እዩ። ኦኬ፣ ሴቲንግ ክኣቱ እየ። ሴቲንግ ኣትየ፣ ቀዳመይቲ እዚኣ ኤዲቲንግ ሞድ ካስተም ክገብራ እየ። ብድሕሪኡ እዚ ታይም ቤዝ፣ ኩሉ ግዜ ታይም ቤዝ እዚ 23.976 ፍሬም ፐር ሰከንድ እዚኣ ክገብራ፣ እዚኣ ገብራ። ብድሕሪኡ ኣብዚ እቲ ፍሬም ሳይዝ፣ እቲ ሳይዝ ኩሉ ግዜ ኣብዚ 1920 ብ1080 ሆሪዞንታል ማለት እዩ። ኣብዚ ትሪእዎ ኣለኹም እቲ ሬሾ 16:9 ኣሎ። ሕጂ እዚ እንታይ ማለት እዩ? ፉል HD ማለት እዩ። እዚ ሕጂ ኣዝዩ ሃይ ኳሊቲ ፅቡቕ እዩ። ቀፂለ ፒክስል ኣስፔክት ሬሾ ከዓ እዛ ስኩዌር ፒክስል ክገብራ፣ ብድሕሪ እታ ቀዳመይቲ ዘላ ማለት እዩ። ብድሕሪኡ እዚ ፊልድስ ኖ ፊልድ ፕሮግረሲቭ ስካን ክብሎ እየ። እዚ ዲስፕሌይ ፎርማት እዛ ቀዳመይቲ 23.976 ፍሬም ፐር ሰከንድ ክገብራ እየ። ቀፂለ ወርኪንግ ከለር ስፔስ ከዓ እዚኣ ቀዳመይቲ ክገብራ እየ። ብድሕሪ ናይ ቪድዮ ኣብዚ ወዲአ ኣለኹ። ኣብ ድምፂ እንድሕር ከይደ ከዓ ሳምፕል ሬት 48,000 ክገብራ እየ። እዚ ዲስፕሌይ ፎርማት እዛ ቀዳመይቲ ክገብራ እየ። ብድሕሪኡ እዚ እታ ቀዳመይቲ ክገብራ እየ። ብድሕሪኡ እዚ ኣይንትንክፎን፣ ኣብዚ ትሪእዎ ዘለኹም ዊድዝ 1920 ብሃይት 1080 ሆሪዞንታል ኣሎ ማለት እዩ። ብድሕሪኡ ሴፍ ክንብላ ኢና፣ ምክንያቱ ከምዚ ክብለኩም ዝፀናሕኩ ንኩሉ ግዜ ስለ ተገልግለና ሴፍ ክብላ እየ፣ ሴፍ ፕሪሰት ክብላ እየ ማለት እዩ። ቀፂለ ስም ክህባ፣ ማይ ፕሪሰት ክብላ እየ። ማይ ፕሪሰት ክብላ፣ ኣብዚ ዲስክሪፕሽን እውን ክህባ እኽእል። ሕጂ ፍሉጥ ክኾነለይ እቲ ፍሬም ፐር ሰከንድ ክንፅሕፎ ኢና። ኣብዚ 23.976፣ 23.976፣ 976 ፍሬም ፐር ሰከንድ ፅሒፈ ኦኬ ይብላ። ሴፍ ኮይናትለይ ኣላ ማለት እዩ። ኦኬ ይብላ። ኣብዚ ሕጂ እቲ ክንሰርሖ ዝፀናሕና ስኩዌንስ ሰሪሕልና ኣሎ ማለት እዩ። ካልእ መዓልቲ ከምዚ ኮለል ክንብሎ ዝፀናሕና ኮለል ኣይንብልን ኢና። እንታይ ኢና ንገብር? ፋይል ኣቲና ኒው ኢልና ስኩዌንስ፣ ብድሕሪኡ ኣብዛ ካስተም ንኣቱ፣ ዝሰርሓናዮ ማለት እዩ። ድሕሪኡ ትሪእዋ ኣለኹም እዛ ማይ ፕሪሰት ትብል ኣላ፣ ኣብዚኣ ኢና ክሊክ ጌርና ኦኬ ንብላ። ስኩዌንስ ንሰርሕ ማለት እዩ። ኣብዚ ሕጂ ትሪእዋ ኣለኹም ካልኣይ ስኩዌንስ ሰሪሓትለይ ኣላ፣ ኤክስ ክገብራ። ናይ ኣንድሮይድ ስኩዌንስ እውን ኤክስ ክብላ። እዚኣ እታ ዝሰርሓናያ ስኩዌንስ ማለት እዩ። ኦኬ፣ ሕጂ እንታይ ኢና ክንገብር? ቪድዮ ኢና ክነእቱ ማለት እዩ። ቪድዮ ክነእቱ ተኮይና እዚ ሶርስ ዝበሃል ተጠቂምና ቪድዮና እቲ ዝደለናዮ ኣብዚ ፈሊና ናብዚ ክነእትዎ ኢና ማለት እዩ። ሕጂ በዛ ቪድዮ እዚኣ ክጅምር ኣነ። እንታይ ክገብር? ኣብዚኣ ዳብል ክሊክ ክሃርም። ድሕሪኡ ናብዚ ትመፀለይ ከም ትሪእዋ ዘለኹም እታ ቪድዮ ብምልእታ ናብዚ መፂኣ ኣላ። ሕጂ ብዛ ክንሪኣ ኢና። እዚኣ ፕሌይ ይብላ። ከም ትሪእዋ ዘለኹም እታ ቪድዮ ኣብዚ ኩላ ትረኣየና ኣላ ማለት እዩ። እዚ ሕጂ ከምዚ ጌርና ኣግፍሕ ክነብሎ ንኽእል ኢና። ርእይዎ፣ ስሕብ የብሎ፣ ገፍሓለይ መታን። ሕጂ ካብዚኣ ክጅምር እየ። ካብዚኣ ክትሕዘለይ እንድሕር ኮይና ማርክ ኢን ክብላ እየ። ትሪእዋ ኣለኹም፣ ካብ ነዚኣ ሓንቲ ግዜ ጥውቕ የብላ፣ ሒዛትለይ ኣላ ማለት እዩ። ካብኣ ቆሪፃትለይ ኣላ። እዚኣ ፕለይ ይብላ ክሳብ እታ ዝደልያ ማለት እዩ። እዚ ፅቡቕ ኣሎ፣ ከእትዎ እየ። ካብዚኣ ክሳብ እዚኣ ከእትዋ ደልየ ኣለኹ ማለት እዩ። ስለዚ ክሳብ እዚኣ ከእትዋ እንድሕር ደልየ እንታይ ክገብር? ማርክ ኣውት ክብላ ማለት እዩ። ትሪእዋ ኣለኹም እዚኣ ማርክ ኣውት ሓንቲ ግዜ ዘቅጥ ርእይዋ እታ ቪድዮ ሰሌክት ኮይና ኣላ ማለት እዩ። ሕጂ ማርክ እውን ክገብረሉ ይኽእል። ማርክ እንታይ ማለት እዩ? ከምዚ መፋላልጦ ማለት እዩ። ትሪእዋ ኣለኹም እዚኣ ኣድ ማርክ ትብል ኣላ። ሓንቲ ግዜ ጥውቓ ርእይዋ ኣብዚ ምልክት ሂባትለይ ኣላ ሰማያዊት። ተንቀሳቒሰያ እውን ትሪእዋ ትኽእሉ ኢኹም። ኣብዚ እውን እንድሕር ደልየ ማርክ ክገብረላ ይኽእል፣ መፋላልጦ ማለት እዩ። ትሪእዋ ኣለኹም ካብዚ ክሳብ ኣብዚ እታ ቪድዮ ሰሌክት ገይረ ኣለኹ ማለት እዩ። ብድሕሪኡ ናብዚ ታይምላይን ከምፅኣ እየ፣ ነዛ ቪድዮ ጥራይ ከምፅኣ እየ። ሕጂ ነዛ ቪድዮ ጥራይ ከምፅኣ እንድሕር ኮይነ ኣብዚኣ ትሪእዋ ኣለኹም፣ ኣብዛ ድራግ ቪድዮ ኦንሊ ትብል ኣላ ትሪእዋ ኣለኹም። ሓንቲ ዝፀቅጥ ኣይፍንዋን እየ፣ ፀቒጠ ስሒበ ኣብዚ ታይምላይን የእትዋ ማለት እዩ። ኣብዚ ዋርኒንግ መፂኡኒ ኣሎ። እንታይ ይብለና ኣሎ? This clip does not match sequence setting. Change sequence to match the clip's setting ይብለና ኣሎ። ሕጂ እንታይ ማለት እዩ? እቲ ኣነ ዝሰርሓዎ ሲኩዌንስ ምስቲ ናይቲ ቪድዮ ሲኩዌንስ በበይኑ ስለ ዝኾነ፣ ሕጂ ግን እንታይ ክገብር እየ ኣነ? ስለ ዝመረፅክዎ ባዕለይ ቸንጅ ሲኩዌንስ ሴቲንግ ክብላ፣ ናይቲ ቪድዮ ሴቲንግ ሲ ቀይርለይ ክብላ እየ። ከምቲ ዝሰርሓዎ መጠን ክኾነለይ። ኦኬ፣ እታ ቪድዮ ከምዚ ኢላ ኣትያ ኣላ። እዛ ሕጂ ከም ትሪእዎ ዘለኹም ቪድዮ ጥራ ኣውዲዮ የብላን። ከም ትሪእዎ ዘለኹም ካብዚ ንላዕሊ ዘሎ ናይ ቪድዮ እዩ ማለት እዩ። ቪድዮ እንድሕር ኮይኑ ኣብዚ ኣቱ፣ ኣውዲዮ እንድሕር ኮይኑ ከዓ ኣብዚ ኣቱ ማለት እዩ። ከም ትሪእዋ ዘለኹም ሕጂ እዛ ቪድዮ ዝኾነ ድምፂ የብላን፣ ቪድዮ ጥራ ዘላ ማለት እዩ። ኦኬ፣ ቀፂልና ካልእ ቪድዮ ክነምፅእ ኢና። ንኣብነት እዚኣ ካልኣይቲ ቪድዮ ከምፀ ዳብል ክሊክ ክፀቅጥ፣ ብድሕሪኡ ከምዚ ኢላ ትመፀለያ ማለት እዩ። ትሪእዋ ኣለኹም ሕጂ እዛ መርዓት፣ እዚ ሙሉእ ቪድዮ ከምዚ ጌርና ክንሪኦ ንኽእል። ሕጂ እዚኣ ከዓ እቲ ዝደለናዮ ፎቶጅ ስሒብና ክነምፅእ ኢና። ኦኬ፣ ካብዚኣ ክጅምር እየ። ማርክ ክገብረላ ርእይዋ መፈላልጦ። እንደገና ማርክ ኢን ክብላ እየ። ካብዚኣ ትቆርፀለያ ማለት እዩ። ክሳብ ኣበይ? ኦኬ፣ ክሳብ ኣብዚኣ ትኾነለይ፣ ክሳብ ኣብዚኣ ደልየ ኣለኹ። እንደገና ማርክ ክገብረላ። እዚ ማርክ ክትገብርሉ ትኽእሉ፣ ደክ ክትገብርሉ ትኽእሉ፣ ናቱ ጥቕሚ ኣለዎ። እዚኣ ማርክ ኣውት ግን ግድን ማለት እዩ፣ ክቆርፃ ኣለዋ። ርእይዋ ቆሪፃታ። እዚ ትሪእዎ ኣለኹም ገለ ምልክት ኣለዎ፣ ዝተቆረፀ ማለት እዩ፣ ሰሌክት ኮይኑ ዘሎ ቪድዮ ማለት እዩ። ድሕሪኡ ግን ስሒብና ክነእትዎ ኢና። እዚኣ ግን ቪድዮን ድምፅን እዩ ዘለዋ ማለት እዩ። ስለዚ ከም ትሪእዎ ዘለኹም እዚ ኣውዲዮ እዩ፣ እዚ ከዓ እቲ ናይ ቪድዮ እዩ ማለት እዩ። ስለዚ ንክልቲኡ እቲ ቪድዮን ድምፅን ክነእትዎ እንድሕር ተደሊና ኣብዚ ማእኸል ሒዝና ክሊክ ጌርና ከይፈንና ስሒብና ነምፅኦ። ኣብዚ ፍነው ነብሎ ማለት እዩ። ከም ትሪእዎ ዘለኹም እቲ ሙዚቃ ኣብዚ ኣሎ፣ እቲ ቪድዮ ከዓ ኣብዚ ኣለኩም። ሕጂ ኣብዚ ክንፈልጦ ዘለና ቪድዮን ድምፅን ብሓንሳብ ኣትዩ ኣሎ። ኣብዚ ግዜ እዚ እቲ ሙዚቃ ጥራይ በይኑ ክንድምስሶ ይንኽእል ኢና። ምናልባት ዘየድልየና እንድሕር ኮይኑ እንታይ ኢና ክንገብር ዘለና ደኣ? ካብዚ ኢና ፈሊና ነምፅኦ እቲ ቪድዮ ጥራይ ማለት እዩ። ካብዚ ቪድዮ ጥራይ እንድሕር ከምፅእ እንድሕር ደልየ እንታይ ዝገብር? ኣብዚኣ ትሪእዋ ኣለኹም ናይ ቪድዮ ምልክት ኣብዚኣ ፀቅጥ፣ ፀቂጠ ከይፈነኹ ነጂ የምፅኣ ማለት እዩ። ትሪእዋ ኣለኹም ኣብዚ ቪድዮ ጥራይ መፅያትለይ ኣላ ማለት እዩ። ከምኡ እውን እቲ ሙዚቃ ጥራይ ክነእትዎ እንድሕር ደሊና ከዓ at the same time እዚኣ ትሪእዋ ኣለኹም ናይ ድምፂ ምልክት ኣብዚኣ ይፀቅጥ፣ ከይፈነኹ ድራግ ገይረ ስሒበ ናብዚኣ የእትዋ ማለት እዩ። ኣብዚ ግዜ እዚ እንታይ ገይረ ኣለኹ? እቲ ሙዚቃ ጥራይ ስሒበ ኣምፂአ ኣለኹ ማለት እዩ። ስለዚ ከምዚ ጌርና ቪድዮ በይኑ እቲ ሙዚቃ በይኑ ስሒብና ክነምፅኦ ንኽእል ኢና ማለት እዩ። ኩሉ ግዜ ከዓ ሙዚቃ ጥራይ ክነምፅኦ ከለና ኣብዚ ትሪእዎ ኣለኹም፣ ኣብዚ እንድሕር ፈኒናዮ ርእይዎ ዝኾነ ኦፕሽን ይበኒ የለን። ምክንያቱ እንታይ ኢልና ነርና ዓንተወይ፣ እዚ እቲ ናይ ቪድዮ ቦታ እዩ። እንታይ ክንገብር ኣለና? ኣብዚ ናይ ድምፂ ቦታ ክነእትዎ ኣለና ማለት እዩ። ስለዚ ኣብዚ ክንገብሮ ንኽእል፣ ኣብ ላዕሊ ክንገብሮ ንኽእል፣ ኣብ ታሕቲ ክንገብሮ ንኽእል፣ ፀገም ዘለዎ ኣይኮነን። ኦኬ፣ እዚ ሕጂ ኣብነትና ክነእትዎ ፀኒሕና። ክድምስሶ እየ። ክድምስሶ እንድሕር ኮይነ ደሊት ትገብር ወይ ከዓ ራይት ክሊክ ገይረ ካት ይብላ ማለት እዩ። ከምዚ ገይራ ትድምስሰለይ። ነዚ ክሰርዖ እየ ከምዚ ገይረ። እዚኣ እታ ምስ ሙዚቃ ዘእተናያ፣ እዚኣ ከዓ ብደይ ሙዚቃ ዘእተናያ። ኦኬ፣ እቲ ኣተኣታትዋ ነዚ መስል። ናይ ሎማዓንቲ ቪድዮ ከይትነውሓና ኣብዚ ክንውድእ ኢና። ቅድሚ ምውዳእና ግን ቀፂልና ክንሰርሖ ምእንታን ነዚ ቪድዮ እንታይ ኢና ክንገብር ዘለና? ሴቭ ክንገብሮ ኣለና እቲ ፕሮጀክት ማለት እዩ። ስለዚ ፋይል ኣትየ ሴቭ ይብላ ወይ ከዓ ሴቭ ኣስ ኢለ ኣበይ ከም ዘሎ ቸክ ገይረ፣ እንታይ ስም ከም ዘሎ ቸክ ገይረ ሴቭ ይብላ ማለት እዩ። የስ ይብላ፣ ሴቭ ኮይና ኣላ ማለት እዩ። ኣብቲ ዝቕፅል ግዜ ከዓ ነታ ፕሮጀክት ከፊተ እቲ ስራሐይ ይቕፅል ማለት እዩ። እምበኣርከስ ናይ ሎማዓንቲ ካልኣይ መዓልቲ ቪድዮ ኤዲቲንግ ኣብ ፕሪመር ፕሮ መደብና ኣብዚኣ ክንውድእ ኢና። ክሳብ ብቐፃሊ ቪድዮ ንራኸብ ሰላም የፅናሕና። ሰሰናዩ።